راديو إرنا ኣብ ትግራይ ኣብ ዝርከብ ማዓስከር ስደተኛታት 3 ኤርትራውያን ህጻናት ብዓጸቦ ሞይቶም ኣብ ሊብያ ዝተገፈፉ ኣሽሓት ስደተኛታት ከሃድሙ ዝፈተንሉ ኣባላት ሓልዋ ብዝኸፈትዎ ተኽሲ ብውሕዱ 6 ሰባት ተቐቲሎም ኣሜሪካ ብሪጣንያ ኖርዌይን ወደ ፖርት ሱዳን ኣሰናኺሉ ዘሎ ኣድማ ደው ክብል ጸዊዐን ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል ኣብ ትግራይ ኣብ ዝርከብ ማዓስከር ስደተኛታት ምስ ስድራ ቤታቶም ተዓቂቦም ዝጸንሑ 3 ኤርትራውያን ህጻናት ከም ዝሞቱ ምንጭታት ሬድዮ ኢረና ገሊጾም እቶም ብ30 መስከረም ኣብ ማዓስከር ማይ ዓይኒ ብሰንኪ ዓጸቦን ጥሜትን ህይወቶም ዝሓለፈ ህጻናት 2 ካብ ስድራ ቤት በረኽቲ ኣረፋይነ 2 ድማ ካብ ስድራ ቤት ኣቶ ኣሸበር እዮም ኣብ ትግራይ ብሰንኪ ኩናትን ከበባን ተኸሲቱ ብዘሎ ከቢድ ሰብኣዊ ቅልውላው ሚልዮናት ሰባት ንጥሜት ተቓሊዖም ሓያለውን ይሞቱ ምህላዎም ዕውራት ሃገራት ኣብ ጸብጻቡ ኣስፊሩ እዩ ኣብ መንጎ 2 ኩናት ተቐርቂሮም ግዳያት 2 ሓዊ ክኾኑ ዝጸንሑ ኣብ ማዓስከራት ዝነብሩ ስደተኛታት ኤርትራውያን ካብ ቀንዲ ግዳያት እዚ ኣብ ትግራይ ተኸሲቱ ዘሎ ቅልውላው እዮም ህጹጽ ሰብኣዊ ሓገዝ ክበጽሕ እንተዘይክኢሉ ኣብዚ ማዓስከራትን ኣብ ሓያሎ ክፋላት ትግራይን ሞት ህጻናት ብዝተዓጻጸፈ ክሳይድ ምዃኑ መጠንቀቕታ የቐርብ ኣሎ እዚ ከምዚ ኢሉ እንከሎ ኣብ ኣዲስ ኣበባ ዝመደበሮም ሓለፍቲ ላዕለዋይ ወኪል ስደተኛታት ሕቡራት ሃገራት UNHCR ኣብ ሳልስቲ እዚ ናብ ክልል ትግራይ ምብጽሖም ተፈሊጡ ኣሎ ብዛዕባ ዑደቶም ግን ብወግዒ ዝተሓበረ የለን ኣብ ኢትዮጵያ ብፍላይ ድማ ኣብ ክልል ትግራይ ኣብ ማዓስከራት ስደተኛታት ተዓቂቦም ዘለዉ ኤርትራውያን ብመትከላት ሕቡራት መንግስታት ጉዳይ ስደተኛታት መሰሎም ክኽበርን ካብ ናይ ኩናት ዞና ናጻ ዝኾነ ስፍራን ክጉዕዙ ወይ እውን ናብ ሳልሰይቲ ሃገር ዝጣየስሉ መስርሕ ክቀላጠፍ ብተጣበቕቲ ሰብኣዊ መሰላት ጉጅለታትን ማሕበራትን ጥርዓናት ክቐርብ እኳ እንተጸንሐ ኣብ ባይታ ዘምጽኦ ለውጢ የለን ነዚ ስዒቡ ነቲ ዝተዓፈነ ስቅያት ኤርትራውያን ስደተኛታት ኣብ ኢትዮጵያ ብፍላይ ነቶም ብሰንኪ ሕፅረት መራኸቢታት ናይ መግብን ማይን እኹል ሕክምናዊ ኣገልግሎትን ተሓሪምዎም ዝርከቡ ግዳያት ድምፆም ንምስማዕ ተደጋጋሚ ሰላማዊ ሰልፍታት ተኻይዱ እዩ ኣብ ሊብያ ከባቢ ከተማ ትሪፖሊ ካብ መጀመርያ ወርሒ ጥቅምቲ ትሒዙ ብዝተኻየደ ግፋት ዝተታሕዙ ኤርትራውያን ዝርከብዎም ኣሽሓት ስደተኛታት ካብ ማእሰርቲ ከሃድሙ ዝፈተንሉ ኣባላት ሓልዋ ብዝኸፈትዎ ተኽሲ ብውሕዱ 6 ሰባት ተቐቲሎም ኣብ ትሪፖሊ ብዝርከብ መዳጎኒ ማዓስከር ጎትሻል ካብ ዓቐን ንላዕሊ ዝተጨቃጨቑ ኣሽሓት ስደተኛታት ዓቕሎም ጸቢብዎም ብዓርቢ 8 ጥቅምቲ ሓጹር ብምፍራስ ከም ዝሃደሙ ኣህጉራዊ ማሕበር ስደተኛታት ካብታ ከተማ ገሊጹ ኣባላት ሓልዋ ድጓና ብዝኸፈትዎ ተኽሲ 6 ስደተኛታት ከም ዝተቐትሉ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ሊብያ ፌደሪኮ ሶዳ ኣረጋጊጹ ሓይልታት ጸጥታ ሊብያ ኣብ ምዕራባዊ ሸነኽቲ ሃገር ኣብ ዘካየድዎ ግፋእ ኣማይት ኤርትራውያን ዝርከብዎም ልዕሊ 5,000 ስደተኛታትን ሓተቲ ዕቑባን ከም ዝኣሰሩ እቲ ኮሚሽን ኣቐዲሙ ገሊጹ እዩ ካብቶም ዝተገፍኡ ኣሽሓት ስደተኛታት እቶም 215 ቆልዑት እዮም ካብ ዝተታሕዛ 540 ደቂ ኣንስትዮ ድማ 30 ነፍሰ ጹራት እየን ሚኒስትሪ ውሽጣዊ ጉዳያት ሊብያ ብዛዕባ እዚ ኣቓልቦ ማዕከናት ዜና ዓለም ስሒቡ ዘሎ ኢሰብኣዊ ተግባራት ኣብ ልዕሊ ስደተኛታት ብዝምልከት መግለጺ ኣይሃበሉን ኣሜሪካ ብሪጣንያ ኖርዌይን ናብ ምብራቕ ሱዳን ዝካየድ ዘሎ ንወደ ፖርት ሱዳንን ኣውራ መንገድታትን ዝዓጽዎ ኣድማ ደው ክብል ጸዊዐን እዘን 3 ሃገራት ብሸሞተ ጥቅምቲ ብዘውፅኦ ሓበራዊ መግለጺ መሰጋገር መንግስቲ ሱዳን ኣጋጢሙ ንዘሎ ፖለቲካዊ ቅልውላው ምብራቕ ሱዳን ብዘተ ክፍታሕ ተላብየን ፖለቲካውያን መራሕቲ ምብራቕ ሱዳን እውን መሰጋገር መንግስትን ዘቕረቦ ዕድመ ፖለቲካዊ ዘተ ክጥቀምሉ ብምትሕስሳብ ነታ ሃገር ዝበኣሰ ብቁጠባ ዘልምስ ስጉምታት ካብ ምውሳድ ክቁጠቡ ተማሕፂነን ብላዕለዋይ ቤት ምኽሪ ቤጃ ወይ ናዚሪስ ዝተፀውዐ ኣድማ ካብን ናብን ወደብን ካልኦት ከተማታት ምብራቕ ሱዳን ንዘራኽብ ኣውራ መንገድታትን ከም ዝዕጾ ገይሩሎ ሳልሳይ ሰሙኑ ቁፂሩ ዘሎ ምዕጻው ወደብን ኣውራ መንገድታትን ንቁጠባቲ ብዝያዳ ከም ዝተገለለ ዝግለጽ ዞባ ምብራቕ ሱዳን ብዝባሰ ሃሲዎ ይርከብ ካብ ብሔረ ቤጃ ዝኾኑ ካልኦት ቀቢላታት ሃደንደዋ ነዚ ብላዕለዋይ ቤት ምኽሪ ናዚሪስ ዝካየድ ዘሎ ኣድማ ዝቃወም ሰላማዊ ሰልፍታት እውን ኣካይዶም እዮም እንተኾነ ኣብቲ ዞባ ዓብላ ልጽልዋ ዘለዎ ምንቅስቓስ ቤጃ ናዚሪስ ዘቕረቦ ጠለባት ክሳብ ዝማላ ኣድማ ደው ከም ዘየብል ኣፍሊጡ
ብሓደ ኣባል ሉላዊ ቤት ምኽርን ሚኒስትራትን ዝተወከለ ልኡኽ መሰጋገር መንግስቲ ሱዳን ምስ ሓለፍቲ ላዕለዋይ ቤት ምኽሪ ቤጃ ዝሓለፈ ሰሙን ኣብ ፖርት ሱዳን ዘካየዶ ዘተ ፍረ ክርከቦ ይተኻእለን። ላዕለዋይ ቤት ምኽሪ ቤጃ ካብ ዘቕረቦ ጠለባት ሓደ ኣብ ምብራቕ ሱዳን ካብ ዝርከብ ጸጋታት እቲ 50 ሚታዊት ኣብቲ ዞባ ብፍላይ ድማ ዞባ ቀይሕ ባሕሪ ገዳርፍን ከሰላን ክውዕል ኣለዎ ዝብል እዩ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።